ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ርሑስ በዓል ናጽነት እናበልና፣ ዕለታዊ ጸብጻብ ጂሮ ዲኢታልያ ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ትማሊ ሰኑይ የዕሪፉ ዝወዓለ ጂሮ ዲኢታልያ ሎሚ ሰሉስ 24 ግንቦት ብናይ መበል 16 መድረኹ ቀጺሉ ውዒሉ። ኣብዛ ናይ ሎሚ መድረኽ ድማ ተቐዳደምቲ ካብ ሳሎ ተበጊሶም ኣብ ኣፕሪቻ ዝተዛዘመት ናይ 202 ኪሎ ሜተር ርሕቀት ዘለዋ ተረርቲ ዓቐበታት ዝሓቖፈት ውድድር እዮም ኣካይዶም። ነዛ መድረኽ ድማ ከም ጃይ ሂንድለይ፣ ሪቻርድ ካራፓዝ፣ ሳይሞን ያተስ፣ ሚካኤል ላንዳ፣ ፔሎ ቢልባኦ፣ ቪቸንዞ ኒባሊ፣ ጁልዮ ቺኮኒ፣ ኢማኑኤል ቡችማን፣ ጃኦ ኣልሜዳን ክዕወቱላ ዝኽእሉ ተቐዳደምቲ ተባሂሎም እዮም ኣብ ዝርዝር ሕጹያት ዕዉታት ሰፊሮም። ኣብዛ ናይ ሎሚ መድረኽ 276 ነጥብታት እየን ንናይ ኣንበሳ ዓቐብ ዝወዳደሩ ተቐዳደምቲ ተቐሪበናሎም። ኣብ ኩለን እተን ናይ ዓቐብ ቀዳማይ ኮይኑ ዝዕወት ተቐዳዳማይ ብድምር 120 ነጥቢ ብምውሳድ ማልያ ኣንበሳ ዓቐብ ካብቲ 109 ነጥቢ ኣዋህሊሉ ዘሎ ኦዌን ቦውማን ይርከባ ማለት እዩ። ውድድር ምስ ተጀመረ ድሕሪ 1 ኪሎ ሜተር ማቲው ቫን ደር ፖል፣ ቶማስ ዲገንትን ዝርከብዎም ሓሙሽተ ተቐዳደምቲ መጥቃዕቲ ኣካይዶም። ድሕሪ 6 ኪሎ ሜተር ከም ማርክ ካቨንዲሽ፣ ናንስ ፔተርስ፣ ፓስካል ኢንክሆርን ክሪስቶፈር ጁልሰንሰን ዝርከብዎም ተቐዳደምቲ ተሓዊሶሞም። ድሕሪ 16 ኪሎ ሜተር ኣብ ዓባይ ጉጅለ ብቁጽሪ ብርክት ዝበሉ መጥቃዕትታት ተኻይዱ። ዎንት ፖለስን ሃረን ቫን ሃውክን ካብ ዓባይ ጉጅለ ሃዲሞም ነታ ቀዳመይቲ ጉጅለ ንምርካብ ስራሕ ተተሓሓዝዎ። ተቐዳደምቲ 36 ኪሎ ሜተር ምስ ተጓዓዙ ካልኣይቲ ጉጅለን ቀዳመይቲ ጉጅለን ብሓንሳብ ተጸንቢረን። ድሕሪ 37 ኪሎ ሜተር ሃዲሙ ምስ ቀዳመይቲ ጉጅለ ዝነበረ ማርክ ካቨንዲሽ ንድሕሪት ከንሳሕብ ጀሚሩ። ድሕሪ 42 ኪሎ ሜተር ከም ማቲው ቫን ደር ፖል፣ ዎንት ፖለስ፣ ናትናኤል ተስፋጽዮን፣ ኣሌኻንድሮ ቫልቨርደ፣ ሳይሞን ያትስ፣ ጁልዮ ቺኮኒ፣ ሌናርድ ካምና፣ ቶማስ ዲጌንትን ዝርከብዋ 22 ዝኣባላታ ጉጅለ ኣብ ቅድሚት ተመስሪታ። ድሕሪ 1 ኪሎ ሜተር ማቲው ቫን ደር ፖል ካብዛ ጉጅለ ክተርፍ እንከሎ፣ ብናይ ኣንበሳ ዓቐብ ዝመርሕ ዘሎ ኦዌን ቦውማን ድማ ምስታ ቀዳመይቲ ጉጅለ ተጸንቢሩ። ድሕሪ 49 ኪሎ ሜተር ድሕሪ ቢንያም ግርማይ ሓበን ኤርትራ ብምዃን ሕድሪ ሓዊ ከተግብር ዝጸንሐ ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ውድድር ኣቋሪጹ፣ ኣሰር ቢንያም ብምስዓብ ካብ ጂሮ ዲኢታልያ ጠቕሊሉ ተፋንዩ። ኤርትራ ካልኣይ ኮኾብ ከሲራ ዘብል ኣጋጣሚ እዩ። ናትናኤል ተስፋጽዮን ነቲ ኣብ ታሽዓይ መድረኽ ዘጋጠሞ ኣሰንባዲ ሓደጋ ዘስዓቦ ቃንዛ ጸይሩ ክሳብ ሎሚ ክጻወት ምጽንሑ ክንዝንግዖ ዘይብልና እዩ። ድሕሪ 59 ኪሎ ሜተር ኣብ ዝነበረት ናይ ዓቐብ ውድድር ጁልዮ ቺኮኒ ቀዳማይ ብምእታው 40 ነጥቢ ክወስድ እንከሎ፣ ካልኣይን ሳልሳይን ዝኣተው ኦዌን ቦውማንን ሌናርድ ካምናን ድማ ብቐደም ተኸተል 18ን 12 ነጥቢ ወሲዶም። ተቐዳደምቲ 112 ኪሎ ሜተር ድሕሪ ምጉዓዞም ኣብ ቀዳመይቲ ጉጅለ ምምቓላት ክረአ ጀሚሩ። ከም ሌናርድ ካምና፣ ቲመን ኣረንስማን፣ ሎሬንዞ ሮታ፣ ክሪስ ሃሚልቶንን ኦዌን ቦውማንን ዝርከብዋ ጉጅለ ኣብ ቅድሚት ተመስሪታ። ኣብዛ ህሞት እዚኣ ኣብ ዝነበረት ናይ ነጥቢ ውድድር ኦዌን ቦውማን ቀዳማይ ብምእታው 12 ነጥቢ ወሲዱ። ድሕሪ 128 ኪሎ ሜተር ኣብ ቅድሚት ብርክት ዝበላ ጉጅለታት ክምስረታ ጀመራ። ኣብ ቀዳመይቲ ጉጅለ ከም ዎንት ፖለስ፣ ሌናርድ ካምና፣ ሁዝ ካርቲ፣ ኦዌን ቦውማን፣ ያን ሂርት፣ ኣሌኻንድሮ ቫልቨርደ፣ ቲመን ኣረንስማንን ክሪስ ሃሚልተንን ዝኣመሰሉ ተቐዳደምቲ ነይሮማ። ኢጣልያዊ ጁልዮ ቺኮነ ካብ ቀዳመይቲ ጉጅለ ብ30 ካልኢታት ድሒሩ ኣብ ካልኣይ ደረጃ ነይሩ። ዊኮ ኬልደርማን፣ ጉላመ ማርቲን፣ ሎሬንዞ ፎርቹናቶን ሳይሞን ያተስን ድማ ካብ መራሕቲ ብ1 ደቂቕ ድሒሮም ኣብ ሳልሰይቲ ጉጅለ ነይሮም። ድሕሪ 130 ኪሎ ሜተር ኣብ ዝነበረት ናይ ዓቐብ ውድድር ሆላንዳዊ ኦዌን ቦውማን ቀዳማይ ብምእታው 40 ነጥቢ ብምውሳድ ውህሉል ናይ ዓቐብ ነጥቡ ናብ 167 ነጥቢ ክብ ኣቢሉ። ድሕሪ 168 ኪሎ ሜተር ቀዳመይቲ ጉጅለ ምስ ካልኣይቲ ጉጅለ ዝነበራ ናይ ግዜ ፍልልይ ናይ 3 ደቂቕን 30 ካልኢታትን ክኸውን እንከሎ፣ ምስ ሪቻርድ ካራፓዝ ዝነበራ ዓባይ ጉጅለ ድማ ናይ 5 ደቂቕን 11 ካልኢትን ነይሩ። ውድድር ንክዛዘም 32 ኪሎ ሜተር ምስ ተረፎ፣ ኦዌን ቦውማን ካብ ቀዳመይቲ ጉጅለ ክተርፍ ተራእዩ። ተቐዳደምቲ 177 ኪሎ ሜተር ምስ ተጓዕዙ፣ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 3 ደቂቕን 14 ካልኢታትን ነይሩ። ውድድር ንኽዛዘም 21 ኪሎ ሜተር ምስ ተረፎ፣ ጀርመናዊ ሌናርድ ካምና ካብ ቀዳመይቲ ጉጅለ መጥቃዕቲ ብምክያድ ንቕድሚት ተወንጪፉ። ሌናርድ ካምና ንራብዓይ መድረኽ ጂሮ ዲ ኢታልያ ናይዚ ዓመት ተዓዊትላ ምንባሩ ዝዝከር እዩ። ውድድር ንኽዛዘም 13 ኪሎ ሜተር ምስ ተረፎ፣ ቲመን ኣረንስማን ካብ ካልኣይቲ ጉጅለ መጥቃዕቲ ብምፍጻም ንሌናርድ ካምና ንምርካብ ጉዕዞ ተተሓሒዝዎ። ኣባል ኢንተርማርሼ ዋንቲ ጎበርት ያን ሂርት እውን ኣሰር ቲመን ኣረንስማን ስዒቡ ንካልኣይቲ ጉጅለ ጠንጢንዋ ተዓዚሩ። ውድድር ንኽዛዘም 11 ኪሎ ሜተር ምስ ተረፎ፣ ብውህሉል ግዜ ካብ መራሒ ሪቻርድ ካራፓዝ ብ1 ደቂቕ ድሒሩ ዝነበረ ኣባል ኢንተርማርሼ ዋንቲ ጎበርት ዶመኒኮ ፖሶቪቮ ካብ ዓባይ ጉጅለ ክተርፍ ተራእዩ። ውድድር ንኽዛዘም 8.7 ኪሎ ሜተር ምስ ተረፎ፣ ንያን ሂርትን ቲመን ኣረንስማንን ዝሓዘት ካልኣይቲ ጉጅለ ንኣብ ቀዳመይቲ ጉጅለ ዝነበረ ሌናርድ ካምና ኣርኪባ ብምሕላፍ ነቲ ውድድር ብመሪሕነታ ክትቅልሶ ጀሚራ። ውድድር 7.9 ኪሎ ሜተር ምስ ተረፎ፣ ምስ ቲመን ኣረንስማን ክቕጽል ዘይመረጸ ወዲ ጋንትኡ ንቢንያም ግርማይ ቸክ ሪፓብሊካዊ ያን ሂርት ንመሳሊቱ ቲመን ኣረንስማን ገዲፍዎ ተዓዚሩ። ውድድር ንኽዛዘም 5.6 ኪሎ ሜተር ምስ ተረፎ ኣብ ዝነበረት ናይ ዓቐብ ውድድር ያን ሂርት ቀዳማይ ብምእታው 40 ነጥቢ ክወስድ እንከሎ፣ ቲመን ኣረንስማን ድማ ካልኣይ ደረጃ ብምሓዝ 18 ነጥቢ ወሲዱ። ኣብ መወዳእታ ናይቲ ውድድር ቸክ ሪፓብሊካዊ ኣባል ኢንተርማርሼ ዋንቲ ጎበርት ያን ሂርት ንውድድሩ ብ5 ሰዓትን 40 ደቂቕን 45 ካልኢታትን ብምዝዛም ዕዉት መበል 16 መድረኽ ጂሮ ዲ ኢታልያ ኮይኑ። ያን ሂርት ሓሙሻይ ቸክ ሪፓብሊካዊ ኣብ ጂሮ ዲ ኢታልያ ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ ኣብ ታሪኽ ሰፊሩ ኣሎ። ዓወት ያን ሂርት ንኢንተርማርሼ ዋንቲ ጎበርት ድሕሪ ናይ ቢንያም ግርማይ ናይ 10ይ መድረኽ ዓወቱ ካልኣይ ዓወት ዘመዝገበትሉ ኣጋጣሚ ኮይኑላ። ሆላንዳዊ ቲመን ኣረንስማን ብ7ተ ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ኣውስትራልያዊ ጃይ ሂንድለይ ድማ ብ1 ደቂቕን 24 ካልኢታትን ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኦሎምፒካዊ መርሃዊ ቅዱስ ካብ ዕዉት ያን ሃርት ብ48 ደቂቕን 14 ካልኢታትን ድሒሩ መበል 114 ደረጃ ሒዙ ውድድሩ ዛዚሙ ኣሎ። በዚ መሰረት ብውህሉል ግዜ ኤኳዶራዊ ሪቻርድ ካራፓዝ ብ68 ሰዓትን 49 ደቂቕን 6 ካልኢታትን ቀዳማይ ኮይኑ ንጂሮ ዲ ኢታልያ 2022 ይቕልሶ ኣሎ። ኣብዛ ናይ ሎሚ መድረኽ ሳልሳይ ደረጃ ሒዙ ብምእታዉ ናይ 4 ካልኢታት ምቑሽሽ ግዜ ዝረኸበ ኣውስትራልያዊ ጃይ ሂንድለይ ብ3 ካልኢታት ድሒሩ ካልኣይ፣ ፖርቱጋላዊ ጃኦ ኣልሜዳ ድማ ብ44 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ሪቻርድ ካራፓዝ ብ2 ሰዓትን 11 ደቂቕን 23 ካልኢታትን ድሒሩ መበል 54 ደረጃ ሒዙ ኣሎ። ኣብ ናይ ነጥቢ ፈረንሳዊ ኣርናው ዲማረ ብ238 ነጥቢ ቀዳማይ ኮይኑ ይመርሕ ኣሎ። ማርክ ካቨንድሽ ብ121 ነጥቢ ካልኣይ፣ ፈርናንዶ ጋቬራ ብ117 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ኦይን ቦውማን ብ167 ነጥቢ ቀዳማይ፣ ጁልዮ ቺኮነ ብ99 ነጥቢ ካልኣይ፣ ዲያጎ ሮሳ ድማ ብ92 ነጥቢ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ብ6 ነጥቢ መበል 42 ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ፖርቱጋላዊ ጃኦ ኣልሜዳ ብ68 ሰዓትን 49 ደቂቕን 50 ካልኢትን ጻዕዳ ማልያ ጌና ዓቂብዋ ኣሎ። ፔድሮ ኹዋን ሎፐዝ ብ9 ደቂቕን 11 ካልኢታትን ድሒሩ ካልኣይ፣ ቲመን ኣረንስማን ድማ ብ9 ደቂቕን 39 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ቦራ ቀዳመይቲ ኮይና ትመርሖ ኣላ። ባሕሬንን ኢንተርማርሽ ዋንቲ ጎበርትን ድማ ካልኣይትን ሳልሰይትን ብምዃን ይስዕባ ኣለዋ። መበል 17 መድረኽ ጂሮ ዲ ኢታልያ ጽባሕ ረቡዕ 25 ግንቦት ተቐዳደምቲ ካብ ፖንተ ዲ ሌንጎ ተበጊሶም ኣብ ላቮሮነ እትዛዘም ናይ 168 ኪሎ ሜትር ርሕቀት ዘለዋ ውድድር ከካይዱ እዮም። ካብ ዜናታት ብሽክለታ ከይወጻና፣ ሻምፒዮን ኣፍሪቃ ኤርትራዊ ኣባል ኢጣልያዊት ክለብ ባርዲያኒ ፋይዛነ ሄኖክ ሙሉብርሃን ክሳተፎ ዝወዓለ ቀዳማይ መድረኽ ዙር ኖርወይ ብዓወት ቤልጁማዊ ሬሜኮ ኤቨኖፐል መፈጸምታ ረኺቡ ኣሎ። ኤቨኖፐል ንውድድሩ ብ4 ሰዓትን 21 ደቂቕን 31 ካልኢታትን ብምዝዛም ዕዉት ቀዳማይ መድረኽ ዙር ኖርወይ ኮይኑ። ኤርትራዊ ሄኖክ ሙሉብርሃን ድማ ካብ ዕዉት ብ1 ደቂቕን 57 ካልኢትን ድሒሩ መበል 56 ተርታ ሒዙ ውድድሩ ዛዚሙ ኣሎ። ምስ ሓዳስ ክለቡ ባርዲያኒ ፋይዛነ ብምዃን ውድድሩ ዘካይድ ዘሎ ሄኖክ ሙሉብርሃን ኣብ ዙር ኖርወይ ንሽዱሽተ መድረኻት እዩ ክወዳደር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ተፈጺሙ ኣሎ። ኣብ ቀጻሊ መድረኽ ክሳብ ንራኸብ ሰላም። ንያትና ናጻ ሕርያና። ርሑስ ቅንያት ናጽነት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ። ፊልም።